ሕራይ ክቡራት ተዓዘብቲ፣ ንህልና ተመሊስናኩም። ደንጊና ዲና? ኣይደንጉናን ምሽ? እሺ። ጽቡቕ፣ በሉ ናብኦም ክነብለኩም። ገነተይ፣ እሞ ብኣኻ ሕጂ ኸኣ ክቕጽል። ኦኬ፣ ጽቡቕ። ገነት ሓፍተይ፣ ኣርቲስት እንታይ ድብል ሕጊ ኣለዎ፣ ማስ ሕጊ ኸኣ ደይኮነሲ፣ ኣርቲስትስ ኩሉ እዩ ደኣቱ እዩ ድበሃል። እቶም ዓበይቲ ከም ድብሉኻ፣ ኣብ ኣርቲ ተለኻስ፣ ወላ ኣብ ሳዕስዒት፣ ወላ ኣብ ደርፊ፣ ኩሉ ኢኻ ትኣትዎ። ኮታስ ኩሉ ኣብ ሓደ ስለ ዝኾነ እዩ ድበሃል። ሕጂ ገነት ሓፍተይ ከኣ ብጀካ ደርፊ እውን ትዋስኢ ኢኺ። ሓቀይ? ኦኬ፣ እንታይ ዓይነት ካራክተር ኢኺ ትፈትዊ? ከመይ እዩ እቲ ኣብ ድራማ ኣወሳስኣኺ፣ ከመይ እቲ ብቕዓትኪ? ኦኬ፣ ከመይ መሲልካ? እወ፣ ጽቡቕ ኣለኻ። ኣብ ኤርትራ ከለኹ ቅድሚ ናብ ስደት ምምጸይ ነይሩኒ ፊልምታት ይኹን ኮሜዲ ይሰርሕ ነይረ እየ። እወ። ጎኒ ጎኒ እቲ ደርፊ ማለት እዩ። ዋላ እውን ከድምዐሉ ይኽእል እየ። ግን ኣጋጣሚታት ኮይኑ ኣብዚ ምስ መጹ ከኣ ኣይቀጸልኩን። ካብኡ ናብኡ ከኣኒ ደርፊ እየ ድፈቱ። ብጣዕሚ ኣብ ደርፊ ጸቒጠ ምስራሕ እዩ ደስ ዝብለኒ። ኣብ ዝሓለፈ ኢንተርቪው ከማን ገሊጸዮ ነይረ። ሕጂ ብኸምኡ እየ እምበር፣ ሞርስ ኣብ ደርፊ ስለ ድጸቐጥኩ እየ እምበር ይፈቱ እየ። ድራማ እውን ሰርሖ እየ። ጽቡቕ። እንታይ ዓይነት ካራክተር ትፈትዊ ብድራማ? እዋይ። ወይ እንታይ፣ ከመይ ዓይነት ካራክተር ኮንኪ ሰሪሕኺ ኣለኺ? ዝተፈላለዩ እዩ። ኣብ ሰላም ትብል ፊልም ነይራ። ኣብኡ ሕጂ ከም ሓንቲ መባእሲት ንመሓዛኣ ዝቐንአላ ዓይነት። ኦኬ፣ ጽቡቕ። ከምኡ ጸንሐ ተላቢሰ ነይረ። ምጆ? ምጆ? ኣዎ። ጽቡቕ። እንታይ ደኣ ትፍክር? ናና፣ ደይኮነ፣ እሞ ገነት ሓፍተይ። ይቕሬታ ሓተይ። ጀራ ፍልጥ እንደ። ይቕሬታ ሓተይ። ናና፣ ገነት ሓፍተይ ጀራ ፍልጥ እያ እኳ። እሞ ገነት ሓፍተይ፣ ማስ ንእሽተይ ኖ? ምሻሎ ኖ? ንእሽተይሲ ነቲ ሰብሲ ኣብርህ ኣብልሉ። ምሽ ሓቀይ? ቁሩብሲ ኣብርህ ኣብልና። ከመይ ዓይነት ካራክተር ምዃናሲ ኣርእይና። ኦኬ፣ ከመይ ይመስለካ? ዓይነት ንግርምናሲ ከመይ እያ ነይራ? ተዋኒት ኮይነ እየ ዝሰርሕ። ኦኬ። ዮርዳኖስ ሉሉ፣ ሕጂ እኳ ቁሩብ ርሕቕ ኢላ ኣላ ካብ ስነ ጥበብ። ንፍዕቲ ተዋሳኢት ነይራ። እሳ ንዓይ መሓዛይ ኮይና እሞ ትሰርሕ። ሕጂ ኣጋጣሚ ከኣኒ እቲ ንዓኣ ዝፈትዋ ሰብሲ ብመንገዲ ናተይ ገይሩ እዩ ክላለያ ዝደሊ። ኦኬ። ኣነ ኸኣ ንዕኡ ይፈትዎ። ኦኬ። ሕጂ እቲ ንዓይ ንዒ ገለ ክብለኒ ከሎ፣ ገለ ንዓኣ ንኽሓተሉስ፣ ኣነ ኸኣ ንዓይ ዝፈትወኒ ኮይኑ ይስምዐኒ እሞ፣ ኣብ መጠረሻ ሻሂ ኢሉ ይቖጽረኒ፣ ንዓኣ ከረድአሉ ማለት እዩ። እወ። ሽዑ በቃ ብጣዕሚ ይሕጎስ፣ ይሓፍር። መዓስ እዩ ደውጽኣ እታ ቃል እየ ድብል ዘለኹ ኣነ። ፓው። ማራ እየ ፈትየዮ ዘለኹ። ሓቅኺ። ኣብ መጠረሽትኡ ከምዚ ኢለ ከምዚ ፈትየያ ንሰላም ገለ ምስ በለኒ፣ ቦርሳይ ኣልዒለ እየ ካብቲ እንዳ ሻሂ ዝኸይድ። ይሓርቕ። እንተኾንኪ ገለ እሱ ብጣዕሚ እዩ ዝገርሞ። ሽዑ ካብኡ ጀሚረ ንዓኣ ከኣኒ፣ ሳሙኤል ገብረስላሰ ሳሚ። እወ፣ ሳሚ፣ ሳሚ። እወ፣ ሳሚ ከኣ ንዓኣ ይፈትዋ ነይሩ። ከምዚ ተጻወቲ ባስኬትቦል ኢና ነይርና ኣብታ ስራሕ። እወ። ሳሚ ንዓኣ ይፈትዋ እሞ፣ ደሓር ሳሚ ብመንገዲ ናተይ ገይሩ ንሓምዮ፣ ኣጋጣሚ ኮይኑስ ንዕኡ ንሓምዮ፣ ነቲ ንዓ ፈትይዋ ዘሎ ስራሕስ ነይሩ፣ ከም ሓኪም ገለ ኮይኑ እዩ ይሰርሕ ነይሩ። ሳሚ ሽዑ ከምዚ ገለ ኢሉ መሰዕለለንስ፣ እዚ ከምዚ እንዲ ገይሩኒ ንዓይ፣ እዚ ሓሳዊ ገለ ኢለ ዘይሽሙ እየ ደጸልሞ ንዕኡ። እወ። ሽዑ ሳሚ ንዓኣ ስለ ድፈትዎ፣ ኣነ ንዕኡ ስለ ድፈትዎ፣ እንታይ ገይርና መሲልካ፣ ንዕኡ ክልቴና ኣንጻሩ ኮይንና ማለት እዩ። ድሓር ብዙሕ ነገር ትብደል እታ ጓል፣ ምሻሎ፣ ኣነን ሳምን ኣብ መንጎ ኣቲና ብዙሕ ነገር ንብድላ። ኣብ መጠረሻ ግን ምስኡ ትምርዖ ማለት እዩ። ተረዳዲኦም ንሶም፣ ሶሪ ኢልዋ፣ ኣነ ኸዓ፣ ኣነ እየ ከምዚ ዝገበርኩ ገለ ኢለ፣ ንዓኣ ሶሪ ይብላ ማለት እዩ። እንድዒ፣ ግዜ ነዊሑ ቁሩብ ረሲዐያ ኣለኹ እምበር፣ ከምዚ ትመስል። እንታይ ርኢ፣ እቲ ገጽክሲ፣ በቃ ሓተታ ሓተታ የምጸልካ፣ በቃ። እወ፣ እንታይ ኢኻ እቺ፣ ኮንካ? እንዴ፣ ኣይትሓተኒ። እንዴ፣ እንታይ ኮይነ፣ ወላ ኣነ ንነብሰይ እኮ ምርዳእ ኣብዩኒ። እወ፣ ግን እንታይ እስከ፣ ነግራም ካራክተር ባርኢኒ፣ ነግራም ካራክተር፣ ነግራም ካራክተር እስኪ ተርእይኒ ደልየ። እዋይ፣ ነግራምሲ፣ እውይ። ከመይ ዓይነት እሞ ነግራም? ነግራም ማለት፣ ነግራም ሕጂ ከምዚ ነግራም ዋና ገዛ ምሻላ? ኦ። ነግራም ዋና። ወጹ እስከ! ወጹ! ወጹ! ወጹማ፣ ወጹማ። ገንዘብ ቀሪብካ ዶ? ናይ ማይ፣ ናይ ልቺ፣ ንስኻ ኸ? ኣራገጽ ከወዲእኻ እዚ። ቅርሺ ዘይከፈልካስ ኣራገጽ ክትውድኦ? ምሻላ ሕጂ ነግራም ሰብ ብነገር ትጅምረካ ሰበይቲ። ሕጂ ከም ካራክተር እየ ሂበኪ እዚ። ዋ፣ ነግራም፣ ነግራም እኮ ኖርማል እያ። ሚካል፣ ትሓልፍላ ዲኺ? ደሓን ናይ ሚካል ግደፍላ፣ እዋ፣ ንሚካል ደኣ ግደፍላ ኣሎ። ኣነ ንዓኺ እንዳሓይተኪ። እስከ፣ ደሓን ንእሽተይ፣ ንእሽተይ፣ ወላ ንእሽተይ ፕሎት። ሰበይቲ ኢኹ፣ ዓባይ ሰበይቲ ነግራም። ተደሊኺ ሰበይቲ፣ ተደሊኺ መንእሰይ፣ ተደሊኺ ሰብኣይ፣ ነግራም ጥራይ ኩንለይ። ምጃ ሓቂ? ከሳርሐኪ ክደለ። ኣጆኺ፣ እዋ። እዋ፣ ኩለን በፂሐ ናይ ኣረጊትና ሰበይተን። ስምዓኒ ንስኻ። ስድራይ ጨቕ ኢሎም ደጥረዩለይ ገዛሲ። መን ኮንካ ኢኻ ንስኻ ገዛ ኽራይ ክልተ ወርሒ እኮ ሓሊፉ። ዋ፣ ኣቶ መዓረይ፣ እሞ እንታይ ክገብረኪ ደሊኺ ሕጂ? እዋ፣ ትኸፍል ገዛ ኽራይ፣ ተዘይኮይኑ ኸኣ ትወፅእ። ይወፀልኪ፣ ክወፀልኪ፣ ይወፀልኪ ክእል እየ፣ ይወፀልኪ። ግን ሕጉስ። ገነተይ፣ ቴንኪ፣ ቴንኪ፣ ገለ ዓይነት። ባ፣ ሪኻ፣ ኣታ እዚ ብቕዓት እዚ ሳበይ ጸኒሑ። ዋ፣ ንዓባ። ገነት ሓፍተይ፣ እዚኣሲ፣ እዚኣሲ፣ እዚኣ፣ ኖ፣ ኖ፣ እዚኣስ ገለ ኣላታ ዶ? ከምዚኣ ጌርካ ምዝራብ ገለ ኣይንግርምና። ስድራይ ከምዚኣ ከምዚኣ ኢለ ይበልኩ። ገነተይ ግን ቴንኪ፣ ቴንኪ። እሺ፣ ዌልካም። ብጣዕሚ እየ ደመስግነኪ። የብሉን፣ ኣጃቢኒ። ኣብ ጎንኻ ንሃለት። ኣብኡ ተሸቑሪራ ሜዳ ምስኪን። ኣለኽ ዶ? ሚካኤል? ሓትሓት እንዲ ዘለኹ። ሚካኤል ኣብኣ ከለኹ እዛ ማሲ እንድዒ ሲሉ ከምዚ ናይ ተዋሳኢ ገጸ ባህሪ ሲሉ ሚቕ ሚቕ ብለኒ። እ? ከምዚ ምሻላ ናይ በሽቃጥ ጓል ገለ መለ ኣዝማት ትልካ ገለ በሽቃጥ ጓል ማማ ስድራኣ ናይ ባራ ገለ መለ። ከማኣ እስከ ኩንለይ በጃኺ እስከ። እስከ ንእሽተይ ካራክተር ኣርእይና ከማን። ሄይ ዳዲ፣ ኣታ ዳዲ፣ እንታይ ደኣ ኮይንካ ጠፊእካ? መዓስ ዲኻ ሰደድኪ ኢልካኒ? እሞ ክዳውንቲ ክገዝእ ደልየ። ክንደይ ኮይኑ ኣሎ ክዳውንቲ ካብ ዘይገዝእ? እንታይ ኩለን መሓዙተይ እንዳገዝኣ ኣነ ጥራሕ ንበይነይ ትፈልየ? ሕራይ መዓስ ኢኻ ትሰደለይ? ኣታ ዳዲ፣ ሞባይል እንዲኻ ደልየ። በጃኻ፣ ደሓን ሓሲራ እያ ሕጂ ደኣ። ኣታ ኣይመሰለትን ዶ ደኣ? ኣይመሰለትን? ኣብ ድራማ ድለ ኮይኑ ሰሚዐና ኣነስ ናይ ብሓቂ እኮ። ቢቢ ከመይ ረኺብካያ? ጽቡቕ፣ ብጣዕሚ። ሞባይል ነይራ ገለ ክትብል ከላስ ናይ ብሓቂ ተዋሳኢ። ናይ ብሓቂ፣ ማን እኮ ገሪሙኒ እኮ። ሚካኤለይ ብጣዕሚ ንፍዕቲ ተዋሳኢት ብልቢ። ኣይ ሆፕ ትሰርሐለይ ትኾኒ ሓንቲ ስራሕ ተይለኪ። ብሕልፊ ከዓ በሽቃጥ እውይ፣ ባቢ፣ ገለ፣ ማሚ፣ ማዞ እናበልኪ። ሽዑ ሰደላ ብኸውን። ሚካኤለይ፣ ገለ ዓይነት ናይ ብሓቂ፣ ናይ ብሓቂ ንፍዕቲ፣ ንፍዕቲ ተዋሳኢት። ቢባ ሓወይ ናባኻ ክመጽእ ኣይትዘንጋዕ። ቢበይ፣ እስከ ካብቲ ምቅይያራት ናይ እንታይ ዝበሃልካ ደርፍታት ዓንተወይ ኣምሓርኛ ኣስሚዕኻና፣ ናይ ኣምሓርኛ ብትግርኛ ዝቐየርካያ፣ ሕጂ ኸኣ ብትግርኛ ባዕልኻ ዝቐየርካያ ዶ ክተስምዓና? ኦኬ፣ ሓንቲ ነይራ፣ ምስ ሓትነይ ሳዋ ወሪደ፣ እዋ። 27 ዙርያ። ሽዑ ካልሲ ጻዕዳ፣ ጻዕዳ ቦዲ፣ ጸሊም ስረ፣ ጻዕዳ ቦዲ፣ ጻዕዳ ካልሲ ተጌርካ ኣብ ሳዋ ወዲእኻ ማለት እዩ። እዋ። ጀል ገለ ሙሉእ እዩ። ተረዲእኻ? ሕጂ፣ ናብ ሓፍተይ ክበጽሕ ኢለ ምስ ከድኩ፣ ኣጋጣሚ እቲ መራሒ ሓይላ ርጉም እዩ ነይሩ። ሒዙ ማይ ጀሪካን ማይ ኪዑስ ኣብኡ ጠንቀላዕላዕ በል ገለ ኢሉኒ። እዋ። ጠንቀላዕላዕ ኢለ ገለ ንሓፍተይ ካይረኸብኳን በቃ እናጸርጸርኩ ገለ ንሓምሻይ ክፍለ ሰራዊት ተመሊሰ ማለት እዩ። ሽዑ እቲ መራሒ ሓይለይ ከኣ ኣጋጣሚ ምስ ረኣየኒ፣ ሃዲመ እየ ወጺአ። ምስ ረኣየኒ፣ "ንዓ" ገለ ኢሉኒ። "ኣበይ ጸኒሕካ?" ገለ ኢሉኒ። ናብ ሓፍተይ ከይደ፣ ምስ ከምዚ ከምዚ ኣጋጢሙኒ ገለ ኢሉ። "ኪድ፣ ኪድ" ገለ ኢሉ ሰጒጉኒ ማለት እዩ። ሽዑ ገዛ እትው ኢለ ናይ ኪሮስ ኣስፋሃ ቀይረያ ማለት እዩ። ናይ ኪሮስ ኣስፋሃ ቀይረያ። ኣብ እዋ። ፎሬን ልክዕ ተፈቒድና ምስ ወዳእና ሽዑ ኣስሚዐዮ ማለት እዩ። እታ ኣባል ማለት እዩ። ኣበይ ጸኒሕካ፣ ኣበይ ጸኒሕካ፣ ንዓስከ ኣበይ ጸኒሕካ፣ ኣበይ ጸኒሕካ፣ ኣበይ ጸኒሕካ፣ ኣበይ ጸኒሕካ፣ ንገረና ሓቃ። እታ ኣባል ማለት እዩ። ሓፍተይ ነይራትኒ እንዳ ሳልሳይ ስፍራ፣ ክበጽሓ ከይደሞ ነብሰይ ተደኪራ ኣብ ጭቃ ውዒላ። ረኣዮ ክዳነይ ጭቃ ተለዊሱ፣ ክሕጎስ ዝኸድኩስ ንብዓተይ ፈሲሱ፣ ንብዓተይ ፈሲሱ። ጋብ ሕጂ ከይድን ጌጋ እንተኾይኑ፣ ናፍቖት ናይ ሓፍተይ ልዕሊ ዓቐን ኮይኑ ምጻሩ ስኢኑ። ዋው፣ ቢበይ ቤላ ቤላ ብጣዕሚ ንፉዕ። እንታይ እሞ ንሰብ ንፉዕ ተልካዮ መሊሱ እዩ ድሸብዕ እዮም ዝብልዎ እሞ፣ ሕጂ ንፉዕ ከዓ ኣይብለካን እዩ። እ? ግን ቀጽሎ። እዋ፣ በላ ኣነስ ኣይብሎን ይበል። ፈቲኹም ክትጸልኡ ኣይብሎን እየ ኣነ። በቃ ድምፂ ኣለዎ። ብጣዕሚ። እዋ። እዋ፣ ብሓቂ። እማ ሓንጊርክያ ኺዲ በል። እዋ። ሓንጊርክያ ኺዲ። ሕራይ ገነት ሓፍተይ፣ ቲክቶክ ገለ ከመይ ኢኺ ገነታ? ብዙሕ እኳ ኣይኮንኩን፣ ግን ደሓን ይከታተል። ማሲ ትርእየ ኢኺ ኖ? እወ፣ ይርእየ። ጽቡቕ፣ ጽቡቕ በሊ ገነተይ። በሊ፣ ስለምንታይ እየን ኣብ መብዛሕትኡ ከምዚ እንዳበኸያ ገለ ድእትዎ? ሕጂ ኣነ ብጣዕሚ እያ ትገርመኒ፣ ኣነ ከም ቢንያም ማለት እዩ። ክሪኤን ከለኹስ እንታይ ስለ ዝኾነ እየን ገለ ኢለስ ብብዙሕ ነገር እየ ድሓስብ። ሕጂስ ገነት ሓፍተይ እስከ ቁሩብ ኣብርህ ኣብለይ ከም ጓል መጠን። ኣነ ከም ዝመስለኒ፣ ኣብ ስደትሲ ናፍቖት ኣሎ፣ ናይ ስድራ ቤት ናፍቖት ኣሎ፣ ናይ መሓዙት፣ ናይ ኣዕሩኽ፣ ናይቲ ከባቢ። እሱ ኮይኑ ይስምዐኒ። ዋላ ኣባይ ክሪኦ ከለኹ ሲ ማራ ስለ ዝናፍቕ ደለኹስ። ሕጂ ከምኡ ይመስለኒ። እዋ። ኦኬ፣ ጽቡቕ። እዋ፣ ጽቡቕ ኣለኺ፣ ጽቡቕ ኣለኺ። ጽቡቕ የለን። ካብ ገዛኻ ተወጺኻ ሲ፣ ከምቲ ገዛኻስ ኣይመጸልካን እዩ። ስደት ከቢድ እዩ። እሱ ይመስለኒ ኣነ። ስለዚስ ስለ ዝዝክራ እየን። እዋ፣ ተዘክሮ እዩ። ኧረ በል፣ በዚኣ ከኣ ኣላ ዝተረስዐት ኣንቱም ሰባት። ኣንታ ጥዑም ከልኩማ ዶ ትቡናሲ? ኣይ፣ ጥዑም ክትብሉስ ኣይሰማዕኩምን። ፌሩዘይ፣ ኣቤት። ኣለኺ ዶ? ቁሩብ ርስዕ ኣቢልናኪ ምሽ? ረሲዕናኪ። እንታይ ዝበሃል ክብለኪ ፌሩዝ ሓፍተይ? ከባቢኻ ደሎ ሰብ ምሕታት ጽቡቕ እንዲ? በዚኣስ ረሲዐኪ ጸኒሐ ሓቂ ሓይሽካ። ሕጂ፣ ክብላ ጸንኹ ሰሚዕኽን ዶ ንገነታ? እዎ። ኦኬ። ስለምንታይ እየን ብብዝሒ ኣብ ቲክቶክ እንዳበኸያ ገለ ዝእትዋ? ኦኬ፣ ቲክቶክ እኮ ሓቂ ዘረባ ብዙሕ ይርኢ እንዴ፣ ኣብቲ ሓደ ሓደ ግዜ ዝረኣኽዎ ግን እዋ። ኣለዋ እንዳበኸያ ማለት፣ ብኻ ጽቡቕ ኣይኮነን። እዋ። ብሓጎስ ክትእትወሉ እምበር እንዳበኸኻ ክትእቱ ጽቡቕ ኣይመስለንን እንድዩ፣ ግን ሓደ ሓደ ግዜ ኣለዉ ኣብ ውሽጥኻ ዝኾነ ነገር ዝስምዐካ እሞ ኦኬ። ከተውፅኦ ትደሊ። ከምኡ ዓይነት ስምዒት ከዓ ከውፅኦ፣ በቃ ከምዚ፣ ንኣማት ናይ ስድራ ናፍቖት ኣሎ፣ ብኸምኡ ዓይነት ልክዕ፣ ልክዕ፣ ልክዕ። ደርፊ እንዳነብዓ ውሽጠን ዝኾነ ነገር እንዳተሰምዐን ዝእትዋ ኣለዋ። እንጂ እሶ ኣነ ስለዚ ከምዛ ናይ ኣብ ጓይላ ትስዕሳዕ ተሃንካ ተውፅኣሲ፣ እቲ ናይ ውሽጥኻ ኸዓ ከተውፅኦ ማለት እዩ። ይኹን ብደርፊ ከተውፅኦ እዩ ድመስለኒ ብናተይ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ከመይ ረኺብኩማ? ርኢኹም ናይ ዕቕና ጸኒሕና በዓልቲ ቡን ጥራይ ኢልና። ለካስ ናይ ቲክቶክን ናይ ገለመለን ከዓ ኣኻኺባ እያ ትፈልጥ እዛ ሰብ እዚኣ። እሺ ፌሩዝ ሓፍተይ፣ ብጣዕሚ እየ ደመስግነኪ። ከምዚ ክትምልስለይ እኳ ሓቂ ሓይሽ ኣይተጸበኹን ጸኒሐ። ቡን ጥራይ ትቐድሒ እዩ መሲልኒ ጸኒሑ። ሕራይ በሉ፣ ቢቢ ኸ ኣለኻ ዶ? እወ። ኦኬ፣ ሕጂ እንታይ ድዩ መሲልካ ቢኒ ሓወይ፣ ኣብዚ ናይ ቲክቶክ፣ እቶም ኣወዳት፣ ሓቂ ዘረባ፣ ዝበዝሑ ባህላዊ ክዳን ገይሮም፣ ገለ ባህልና ዘንጸባርቕ ነገር እዮም ዝሰርሑ። እወ። ብጣዕሚ ከኣ እሶም እዮም ቋቋ ኣቢሎሞ ዘለዉ ካብ ኣዋልድ ንላዕሊ። እዋእ፣ ኣታ እዚኣ ደኣ ከመይ እያ ደኣ? ይሄ ኣዋልድ እየን ቋቋ ኣቢለና ዋላ ኣወዳት? እዋይ፣ ኣነስ ኣዋልድ እየ ዝብል። እዋእ፣ እሞ እንታይ ደኣ እሞ ደኣ፣ ዋእ፣ ኣነስ በዛ ነብሰይ ኣወዳት እየ ድብል ሓቂ ሓይሽ። ኣወዳት ዝገብርዎ ዘለዉ እሶምን መንኮቦምን እዚ ክሳዶምን ደልዓን ገለን ዝገብርዎ ሲ፣ ንስዕስ እዮም ዘብልዎ ነው። ኣነ ኣዋልድ እብል። ዋእ። ከመይ መሲልካ? ኣነ ክገርመካ ቢኒ ሓወይ። ኣዋልድ ሕጂ ኣወዳት ክህልዉ ይኽእሉ እንድዮም፣ ግን እቲ ኣብልጽ ደብሎ ኣብ ኣዋልድ፣ ኤርትራ ትሽዓተ ብሄራት ኢና ዘለና። ልክዕ፣ ልክዕ። ብሄራት። ብትሽዓተ ብሄራት ስለ ድገልጾ ኣዋልድ ወዲ እኮ ኣለዉ ብትግርኛ ጓይላ ጥራይ ኣለዉ ድሪኦም። ናይ ኣዋልድ ግን፣ ዓፋር፣ ሕዳርብ፣ ዝተፈላለየ ዓይነት ናይ ትሽዓተ ብሄራትና ክዳን ተኸዲነን እየን ቲክቶክ ዝኣትዋ። እዎ፣ ስለዚ ሓቂ ኣላ ኣብዚኣ ሲ። ኣብ ኣዋልድ ዝበለጸ ኮይኑ ይስምዓኒ። እዋይ፣ ከማን ሞር ከኣ ነቲ ባህልና፣ ነቲ ናይ ኤርትራ ብሄር፣ ንዕኡ ወኪለን ከምኡ ምግባረን ከኣ ብጣዕሚ እየ ዝንእደን። እዎ፣ ናይ ብሓቂ እዚኣስ ሓቂ ኣላ። እዚኣ ሓቂ ኣላ ቢቢ ሓወይ። እ? ኣነ እውን፣ ካብ ኣወዳት ሓቂ ሓይሽ፣ ስነ ኣእምራዊ ከምዚ ምሽ ወዲ ወዲ ኩሉ ግዜ ተረዲኻኒ ኣለኻ። ንወዲ ክንእድ ግባኣኒ ግን ኣለዋ ኣዋልድሲ ብጣዕሚ ደስ ዝብላኒ። ብሕልፊ ከምዚ ሴክሲ ምሽ ኣለዋ፣ ሴክሲ እየን። ገለ ምጽጽጽ ገለ ክብላ ከለዋ፣ ኣደይ ማርያም፣ ኣነ ማርያም እየ ደስ ዝብላኒ ብልቢ። ቢቢ ሓወይ። ሕጂ እንታይ ድዩ ኢልና ካብ መጀመርታ ምስኣ ክትከውን ነይርካ? ምሳይ ጸኒሕካ ሳዝ። ኖ፣ ኖ፣ ከምኡ ዘይኮነ። ናይ ወዲ ነገር። ማሲ እቲ ናይ ዋልድ ክዋሃባ። እዎ፣ ኖ፣ ኖ፣ ሓቂ፣ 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 ሓቂ። ተሪኹም፣ ኖ፣ ናይ ብልቢ፣ ሓቂ፣ ሓቂ እያ። በቃ ኣዋልድ በቲ ዝወሃበን መንገዲ ክወሃባ ኣለወን። እቲ ሓቂ ሓይሽ፣ ገለ ገለ፣ ኣሎ ማሲ ካብ ባህልና ቁሩብ ውፅእ ዝበለ ነገር ክህሉ፣ ይኽእል እዩ፣ ገለ ገለ ማለት እዩ። 90% ግን፣ ደቂ ኣንስትዮ ዝነኣዳ እየን ናይ ብሓቂ። ኣነ ሕጂ ብጣዕሚ እየ ዝፈትወን ደቂ ኣንስትዮ። ሓሰይ፣ ኣዋልድ ንሓሰይ ከማን ሕጂ። ቢኒ ሓወይ ንዓይ ከተጽልአኒ ኢኻ ደሊኻ መሰለኒ፣ እዘን ደቂ ኣንስትዮ ኩላትና ኣሕዋትና እንድየን። ልክዕ። ሕጂ ኣብቲ ክትዕ ደምጽኦ ነገር እንዲና ኣቲና። ደቂ ተባዕትዮ ዶ ነፊዖም ኣለዉ ወላ ደቂ ኣንስትዮ እንድዩ ዘሎ ትኽክል? እወ። ሕጂ ኣነ ካብቲ ኣጋጣሚ ድዩ ወላ እንታይ ክርእዮ ከለኹ ቲክቶክ ኣወዳት ብብዝሒ ስለ ዝርኢ ሳዕስዒቶም ከዓ ብጣዕሚ ስለ ዝስሕበኒ እየ፣ ካልእ ኣይኮንኩን። እምበር ቲክቶክ ዓለም ለኻዊ ኣብዚ ሰዓት እዚ ኩሉ ሰብ ይጥቀመሉ ዘሎ። እወ፣ ናይ ብሓቂ እሳስ ሓቅኻ። ሚካል ከ እንታይ ትብል? ማሲ ኣብዚ ክልተሲ እንታይ ትብል? ምስ ኣወዳት ዶ ምስ ኣዋልድ ወይ ከመይ ከመይ ወይስ ሓደ ኣለዉ? ኣነ ሓቂ ዘረባ እኮ ይርኢ እንዴ፣ ግን ኣብ ኢንስታግራም ወላ ካብኡ ወፂኡ ናብኡ ዘምፅኦ ቪድዮታት ገለ ምሽ ኣሎ። እወ። ናይ ጓልቲ ብዙሕ ዝረኣ ሓቂ ዘረባ። ኣጓል ትበዝሓ መስለኒ እኮ። እወ፣ ደሓን ጽቡቕ ቤላ። ኣነ እውን ሓቂ ሓሽ መደምደምታ ክገብረላ ከም ዝርእየኩም ዘለኹ፣ ተፋነኑ ኢኹም ዘለኹም። ብዝኾነ በቲ ኮይኑ በቲ ኣዋልድ ናተን ብልጫ ኣለወን፣ ኣወዳት ናቶም ብልጫ ኣለዎም። ስለዚ ክልቲኦም መማዕርግና ኣለና። ደቂ ኣንስትዮ ናተን ማዕርግ ኣለወን፣ ናትና ኣወዳት እውን፣ ኣብዚኣ ከልፈካ ማለት ሲ፣ እሶም እውን ንፉዓት እዮም። ግን ኣነ በቲ ዝርእዮ ማለት እዩ፣ ኣብ ናይ ኣዋልድ ጸቒጠ ዝከታተል ኮይነ ይመስለኒ፣ ደስ ይብለኒ ናተን። በዚ ኣጋጣሚ ከማን ንኩሎም ኣሕዋተይ ደቂ ተባዕትዮ ኣብ ቲክቶክ ዝኣትዉ እንታይ ክብል ይደሊ መሲልካ? ከምቲ ናይተን ደቂ ኣንስትዮስ፣ እቲ ባህልናን እቲ ናህና መንነት ናይ ኤርትራውያን ንኸይርሳዕሲ ከምቲ ናተን ጸቒጦም ክሰርሑስ ደስ ይብለኒ። ናይ ብሓቂ። በዚ ኣጋጣሚ እዚ ንኩሎም ኣሕዋተይ ደቂ ተባዕትዮ ከዓ ከምኡ ክብሎም ይደሊ። ናይ ብሓቂ፣ ናይ ብሓቂ ገነት ሓፍተይ ሓቅኺ ኢኺ። ቢቢ ከመይ? ቢኒ ሓወይ፣ ኣነ ከዓ በል ኩላትኩም እንዲኹም ተኣኪብኩም ዘለኹም። ኣነ ከዓ በዚ ተፈጢሩ ዘሎ ዕድል ማለት እዩ። እዎ። ወድን ጓልን ከይፈለኹ ዕድመን ቲክቶክ ተረዲኻኒ? እዎ። ንኩሎም ከዓ ዕድመን ጥዕናን ሃቦም፣ ነቶም ባህልና ዘንፀባርቑ ዘለዉ። ባህሊ እንድሕር ኮይኑ ግን ከምዚ ምሻል ከም ደስ ዝብለካ ነገር፣ ብብዝሒ ሰብ ዝቕበሎ ነገራት ዝሰራሕካ ጽቡቕ እንድዩ። ናይ ብሓቂ። በቃ፣ እዚኣ ክላበዋ። ሓቆም እዮም፣ ክቡራት ተዓዘብቲ፣ ትሰምዕዎም ኣለኹም? ልክዕ ሓቆም እዮም። እቲ ዝግብኣና ንገብር ኣለና። ንፉዓት፣ ቀጽልዎ፣ ኣይትሕመቑ። ግን እታ ገለመለ ነገር ንግደፋ። ኣብ ጎንኹም ኣለና። ኣሰይ፣ ኣሰይ፣ ኣወዳትኩም ኣዋልድኩም፣ ኣሰይ፣ ንኹላትኩም፣ ኩላትኩም ሓደ ኢኹም። ሓደ ኢና ኩላትና። ኣይትሕመቑ፣ ኣብ ጎንኹም ኣለና። ኣይንሕመቕ። እዚኦም ከዓ ትርእይዎም ኣለኹም። ተኻቲዖም፣ ተኻቲዖም ኣብ ሓንቲ ርም ኢሎም ኣለዉ። ጽቡቕ። በሉ፣ ከመይ ጸኒሑ? ተዛኒኹም ዶ ሕጂ? ክትዕ ከመይ ጸኒሑ? ብጣዕሚ ጽቡቕ። ብጣዕሚ ዶ ጽቡቕ ጸኒሑ? ጽቡቕ፣ ጽቡቕ። ገነተይ፣ በሊ፣ ተዝባልካ ኣኺ፣ ማሲ ኩሉ ኣዳባሊቕካ ምዝርራብ ዝበለጸ እንድዩ፣ ኣብ ሰሓቕ ጸኒሕካ ናብ ቁም ነገር ክትመጽእ። በሉ፣ ገነተይ፣ ጽቡቕ ሃዋህው እዩ ጸኒሑ። ኣነ ካብ ትጽቢተይ ወጻኢ ጸኒሑ። ክቡራት ተዓዘብቲ፣ ከምዚ ትርእይዎም ዘለኹም፣ ኣነ እውን፣ ንስኹም ኣይኮነንሲ፣ ኣነ ካብ ትጽቢተይ ወጻኢ እዩ ጸኒሕኒ እቲ ኣቀራርባ። ሕጂ እውን፣ ገነተይ፣ ዳርጋ ግዜና እንዳኣኸለ እዩ። ገነት ሓፍተይ፣ ብሕጂ ትሓስብዮ ዘለኺ ስራሓት ወይ ትካይዳታት ገለ ቁሩብ ኣብርህ ከተብልለይ እሞ፣ ሰዓትና ኸኣ እንዳኸደ እንድዩ። ክሳብ ሕጂ እኮ ቁሩብ ድንጉይ ኢለ ኣለኹ። ብዙሕ ደርፍስ ደልየ ዋላ ኣብ ስደት መፂአ እውን ሓድሽ ደርፊ ይስራሕኩን። ሕጂ እውን ኣምላኽ ይተሓወሶ። ኣብ ቀረባ ግዜ ራሓይ ትብል ሓዳሽ ደርፊ፣ ባህላዊት ደርፊ፣ ዝሰርሕ ኣለኹ። ጽቡቕ፣ ጽቡቕ። ንኩሎም ደገፍተይ ከዓ በዚ ኣጋጣሚ እዚ ክነግሮም ይደሊ። ጽቡቕ፣ ትሰምዕዎ ኣለኹም። ጽቡቕ። ገነተይ፣ ወላ ንሕና እውን ብተስፋ ኢና ንጽበየኪ። ንሕና እውን ኣብ ጎንኺ ኣለና። እሺ። ሚካለይ ከ፣ ብሕጂ ድሕሰብ ሓሳብ ስራሓት ገለመለ ከመይ ከመይ እዩ ዘሎ? እዎ፣ ኣነ ከማን ብሕጂ ኣሎ ስራሕ ፊልም ማለት እዩ፣ ፊቸር ፊልም ማለት እዩ። ኣብ ምድላው እየ ዘለኹ ዝሰርሕ። ኦኬ፣ ጽቡቕ። ናባኻ እየ ቢበይ። ቢበይ ከ ከመይ ከመይ ኣሎ መደባትካ? ኦኬ፣ ኣነ እኳ ሓቂ ዘረባ፣ ቁሩብ ጠፊአ ቀኒ። ኣብ ቀረባ እዋን ግን፣ ሾርት ሙቪ፣ ደርፍታት ናይ ሰባት ዝሰራሕክዎ እውን ኣሎ። ናይ ጋዕዳ ደርፊ እውን ሒዘ ክመጽእ እየ ኣብ ቀረባ እዋን። ናይ ጋዕዳ ዝሰራሕክዋ ደርፊ ኣላ። በቃ ኣምላኽ ብሰላም የራኽበና። ጽቡቕ፣ ንኹላትኩም፣ ኣምላኽ ይሓግዝኩም ጥራይ ክብለኩም ንኽእል። ገለ እስከ ተመስግንዎ ተለኩም ሰባት፣ ግዜ ንእሽተይ ኣላትና እሞ ግዜ ክበኩም። እሺ፣ መጀመርያ ንልዑል ፈጣሪ ምስጋና ይኹኖ። ብምቕጻል ንብልቢ ዝፈትዋ ወላዲተይ ከመስግና ይፈቱ። ካብኡ ቀጺለ ንሙሉእ ህዝቢ ኤርትራ ኣብ ውሽጥና ወጻእን ዘሎ ማለት እዩ። ካብኡ ብምቕጻል ኩላትና ኣብ ስደት ዘለና ኤርትራውያን ዕድመን ጥዕናን ይሃበና። ኣምላኽ ከዓ ሓደ መዓልቲ ስደትና ኣሕፂሩ ንዓድና መልሰና ተስፋ ይገብር። ኣሜን። ካብኡ ቀፂለ ድማ ንህያብ ኢንተርቴይንመንት ብጣዕሚ ነዚ ዕድል እዚ ኣኽቢሮም ምዕዳሞም ብጣዕሚ እየ ደመስግኖም። ንዓኹም ከዓ ቢኒ ከዓ ንዓኻ ብጣዕሚ እየ ደመስግነካ። ፅቡቅ ፅቡቅ ገነተይ። ሚካለይ ከ ትብልዮ ተለኪ? መጀመርያ ንህያብ ኢንተርቴይንመንት ከመስግኖ ይደሊ፣ እዚ ዓይነት ዕድል ዝፈጠረ። ብምቕፃል ነዛ ኣዝየ ዘፍቅራ ዝፈትዋ እሞ ናፊቐያ ዘለኹ ኣደይ። ዋው። ንዓኣ ሰላም ክብላ ክገልፀላ ደሊ፣ ከምኡውን ኣሕዋተይ ማለት እዩ። ብምቕፃል እዚ ዘለናዮ ኩነታት ስደት ሓፂሩ ሓቂ ዘረባ ክሳብ ኩላትና ኣብ ዓድና ንተኣኻኸብ ንፈጥረሉ ግዜ የሕፅረልና ይግበረልና እዩ ንኣምላኽ ክልምኖ ደሊ። ኣሜን ንኩላትና። ንዓኻ ከዓ ቢንሃም። ይባሓወይ ትብሎ ተለካ? ነዚ ኩሉ ከምዚ ኢልና ተኣኻኺብና ዘለና ፍልጠት ኣብዚ ክንምፅኦ ዝገበረና ልዑል ፈጣሪ ንዕኡ ክብርን ምስጋናን ይኹን። ኣብ ቀረባ እዋን ከዓ ስራሓት ሒዘ ክመፅእ። ፅቡቅ ቢባሓወይ፣ ንሕና እውን ብተስፋ ኢና ንፅበየካ። ኣታ ዋይ፣ ኣታ ኣብዚኣ ኣላ፣ ኣታ ነዚኣ ባበጃኹም ኣታ ንርስዓ ኣለና። ክልተ ግዜ ረሲዐ። ፌሩዘይ፣ እስከ በሊ ንዓኺ ኸዓ ገለ ክብለኪ በቃ፣ ገለ ክብለኪ፣ ገለ እስከ በሊ። ገለ በለ። ብሽም እዛ ቻነል ገለ እስከ በልና። ኦኬ፣ ፈርስት ከምዚ ኢልና ተኣኻኺብና፣ ኣምላኽ ነዚ ዕድል እዚ ደራኸበና ምስ ሙሉእ ጥዕናናን ከምዚ ኢልና ክንዕልል ዕድል ዝሃበና ኣምላኽ ምስጋና ይብፅሓዮ። ኣሜን። ሰከንድ ኣብ ህያብ ኢንተርቴይንመንት ከምዚ ምሳኹም ኮፍ ኢለ ክዕልል ክስሕቕ። ፌሩዝ ሓፍተይ ንዓኻ በቃ ዳርጋ ረሲዐኪ እየ። ሕጂ እስከ በቃ ናባኺ ገዲፈ ኣለኹ። እስከ ደስ ዝበለኪ እስከ በሊ፣ ደስ ዝበለኪ። ፈርስት በቃ ምስ ሙሉእ ጥዕና ሂቡ ኣምላኽ ነዚ ዕድል እዚ ዝሃበና ምስጋና ይብፅሓዮ። ነዚ ዕድል እዚ ምርካብና ማለት እዩ። ኤንድ ምሳኹም ፅቡቃት ኣርቲስት ኤንድ ህያብ ኢንተርቴይንመንት ነዚ ዕድል እዚ ምሳኹም ክስሕቕን ቁም ነገርን ክዕልል ዕድል ዝሃብኩምኒ ብጣዕሚ እየ ዘመስግነኩም። ከመስግኖ ዝደሊ ክቡር ኣቦይ ገብረሂወት ተኽለሚካኤል ኤንድ ኣብ ውሽጥን ኣብ ደገን ዝርከቡ ኤርትራውያን ኣሕዋተይ ማለት እዩ። ኤንድ ንዓኹም ነዚ ዕድል እዚ ዝሃብኩምኒ። ፅቡቅ ፌሩዝ ሓፍተይ፣ ንሕና እውን ብሽም ህያብ ኢንተርቴይንመንት ንዓና ኣኽቢርኪ ብምምፃእኺ ብጣዕሚ ኢና ነመስግነኪ። የቐንየልና። ሓንቲ ክብላ ደልየ ዘለኹ ግን ኣብ ውሽጥን ኣብ ደገን ዘለኹም ኣርቲስቲ፣ ደረፍቲ ኩኑ፣ ተዋሰእቲ፣ ገጠምቲ ኩኑ፣ ዘየምቲ፣ ኩላትና ንተሓጋገዝ፣ ሓወይ ሓፍተይ ንበሃሃል። ክቡራት ተዓዘብቲ፣ በዚ ሒዝናልኩም ዝፀናሕና መደብ ዓጊብኩም ክትኮኑ ተስፋ ንገብር። ኣብ ዝመፅእ ብፍሉይ ዝበለ መደብ ሒዝናልኩም ንመፅእ ኢና እሞ ሒዛትና ደላ ትሕዝቶታት ህያብ ኢንተርቴይንመንት፣ ኮሜዲ፣ ፊልሚ፣ ደርፍታት፣ ኢንተርቪው ኣብ ዝመፅእ መደባትና ክንሰርዐልኩም ኢና። ቴንኪው፣ የቐንየልና። ሸር፣ ላይክ፣ ኮመንት፣ ሳብስክራይብ ብምግባር ተሓባበሩና።